سلام نعخا سلام نعخي كما يتخونو أبزا فيديو زيا بحثر زبالي قال كابتي بتدقاقامي زحتو إياخ من ليس نسدما نعيت فلطون زيادة بود فلطون نقرن تولو ستوك ماركت فاينانشال ماركت انفستمنت كتباو عبيد كتباو حرنت نزبلوك على بزع جزيه كاباي وي كاب كما يزم مسؤول سمعكم ما لهم أنا ون بزع جزيه زدقمهم حرقات يوم زيادو سو بزا فيديو زيا كل الكيبلنا ستوك ماركت انتاي مخانو كنرينا شو مجمريا حتو ستوك ماركت انتاي مالتيو نزبل حتوهم ملسينا ستوك ماركت مالت أبز معبول على ويكا كابيتاليستيك وورلد تبعت واننت ناي كامبانيتات بجنزبكا ترقاق صلون توننلون منقدي بغدد زبالة منقدي بتا 10 قرش وي 100 قرش زلاتك شهيك ستتدخل ويدما ناي جوجل وي ناي ابل واننت كجزء تدخل متن وانا زخون كالو متن دما كاب تعبيت ناي كامباني كاب تعبيت ناي فاند تساتافن ربحن تخول مالتيو سلازي ستوك ماركت بغلل زبالة بدولارنا بجنزبنا ندمصلو بلاتفورم مالتيو ايناي كامباني اللي على خيد ايناي كامباني تحت ورد نما نقدم نما ندحر بقطه بجنزبنا برديت نمحضرلو بلاتفورم ممكن بلا نخيلنا سلازي جنزبكا نابزدليكا نابتامنلو نعاخاب زمچاكا اوافيركا واننتكا حيسكا بمنصور دما كي سرحكا خيدخمكا جنزبكا بعلنا سرحه كعبيالكا زخليو عندنا ستوك ماركت قداسنا دما كوميو نسخا قبر رايت قبر جنزبنا بانك نتولو كل جزء اب ستوك ماركت واسع ليو مغنياتو كم كلنا نفلطو بانكتات جنزب كوف قبل يفقدونيا بانكي كالو زفريو زبيزا يكون ماكينه ويغلي يبلون نت جنزب مسؤم زلو بمقراحن نخالوت بمهابل انفست مقبارن يوم زنبرو سلازي تجنزبكي نسخت تقامل تزي لغي كالسب يتقامل خمزلو مفلات يدل why should I invest in a stock market سلامنتاي ناب ستوك ماركت انفست قبرالني تخكل قرب كان قرب يبلاصني سلامنتاي انفست قبر علني دي كونت حتى خونزلو جنزبي انا دي انفست قبر يحشني ويس بانك قبرو يخاطب لها بخالا زراربا ابانك لو جنزبي لنا امن انتلنا ابقى ابانك قطري يمزرينا 10 شهر 10 شهر زبل قطري خاطر زلغا طرا 10 شهر جنزب كفيل له معالتا وكفيل له يمسلك تجنزبنا بمولو بانك بمولو جنزب يستكملوا 100 سبات ابالات تلو 100 سب كان سو كفم 5 شهر تلو ناي اسرا سب 5 شهر تراي اكيبو تتعرف كله انفست يقبر وي الريل استيت جزو يلقحو مالك سلازي بانك بجنزبنا ايو زسرح تحطو جنزبك نساتو ربيحهم نعاخا زيرو وتصيك بخاده تدلي ويس بعلخا كاب جنزبك انفست غيركا بتجيمناتو لنفسها تعبي I think rational سب نورمال تحسس بازلو سب جنزبون عوخ قلقلون بر نبانك خقلقلو يسرحني سلازي ستوك ماركت كتن زدلين باعتانا هيوتيو تراي بفلتات تخول يزا تبابع فلتات تبلو so next عطناتي how risky is investing in the stock market اب ستوك ماركت انفست مقبار انتاي ريسك اللو ودي اوه so ابزي channel زي كل جزي قنع زخون حبريتا كل يزدل بعاق ستوك ماركت ريسك اللو بزح ريسك تاتونا اللو اتزعبي ريسك ناي ستوك ماركت كا فلتات دايم هلاوي مخنياتو فلتات تزيبلكا زدلي يسب ناب زدلي يكوستا كاخلي سلازي نستوك ماركت كيف فلته كل جزي ابزي ناتي بلاتفورم زجاربو نغرتلو ستوك ماركت تايز بلاني بلح كارا نتدوليو نجر نتصرحو زلخا صبحدي نقاله نسقام متارديو بزقات فنخته سالت حجزكا اتححزو زي تخلو تخين كادما يتكا وسكا كحرده كان كوغدا كان ستوك ماركت دما خمي اتححزون طبابون زي فلسب بقليل خو دخل بزحات باسم ستوك ماركت زتالو سبات ولالو تكالات دويلهم انا كحجزكا ناب كريبتو كارنسي نابزي زبللو سلازي ستوك ماركت اكشلي بزيف لا تاتي خايو زلا على تشانس لك جنزب كات كسرت رادي كونسي نتز سدت كات رادي كونسي كالك بانكا سريعون كوز دول كازلو تخلو بزعي عبب السرات ني تخطاتلتي نايزي channel مچم ابتي قلاوي تحستوتات ويكا كورسات ناتي بزحات تمحيكم ممكن تمحارتو دليون كم زلو خي فلتي بزح كورسات ناتا محاصير وان ديسكاونت غيرنا لنا كيتكم ات كورسات كويب سايت وسيتكم اكشن وسدو ثانك يو فيري ماتش
ካብ ተመክሮናተይ ድማ ብተደጋጋሚ ዝረኣኽቦ ነገር እንተሎ ዝርዮ ዘለኹ መዓልታዊ ንሱ እዩ ካብዚ ቻነል ወይ ካባይ ሰሚዖም ይኸዱ እሞ ብሰናይ ተበግሶ ገለ ነገር ክገብሩ ይፍትኑ መብዛሕትኡ ግዜ ድማ 2-300 ምሰደዱ ክንዲ ዝኮይኑሎ ይብልዎም ናብ ይኸዱ እቲ ገንዘብ ንኸተውፅኦ ክንዲ ዝወስኽ ኢሎም መዓት ገንዘብ ሰሪሖም ገድባይ ይብልዎም ምክንያቱ ብዙሓት ሃከርስ ኤን ስካመርስ ስለ ዘለዎ ስለዚ ስቶክ ማርኬት ሪስክ ናቱ እንተፈሊጥካዮ ብፅቡቅ ጌርካ ኣስተኻኺልካ ኣብ ትክክለኛ ቦታ ተኸፊትካ ግን ሪስክ ናቱ ታሕቲ እዩ ኣብ ሓፂር ግዜ ሪስክ ክህልዎ ክእል ኣትሊስት ኣነ ዝርዮ ንሰብ ማለት እዩ ትክክለኛ ስቶክ ማርኬት ባስኬት ናይ ብዙሓት ሪስክ ናትካ ኩሉ ግዜ እንታይ እዩ መጠን ፍልጠትካ እዩ ሪስክ ብኸመይና ንገልፆ ብሽክሌታ ምዝዋር ንዘይፈልጥ ሰብ ታዝዓበየ ሪስክ እዩ ብፀድፊ ሃው ከተብለካ ትኽእል እያ ትመልካ ትኮይንካ ድማ መሳለጢት ናትካ ስለዚ ፍልጠትካ እዩ ነቲ ሪስክ ናትካ ዘብትሉ the more knowledge you have the less risk you feel ስለዚ ፈሊጥካ ትገብሮ ኩሉ ግዜ ሪስክ ናትካ ይጎድል ማለት እዩ መጀመርያ ክትፈልጦን ከተስተውዕልን ናበይ ትኸይድን ክትፈልጥ ኣለካ ድሕሪት መጠኑ ሪስክ ናትካ ይጎድል ብሓፈሻ ግን ዓብ ፖርትፎሊዮ ባላንስ ፖርትፎሊዮ ናይ ብዙሕ ዓይነት ኣሰት ክላስ ዘሎ ፖርትፎሊዮ እንተርሒዝካ ኣብ ሎንግ ተርም ሪስክ ናትካ ዝወሓደ እዩ ገንዘብና ኣብ ባንኪ እንታይ ወላ ሓንቲ ተዘይጌርናዮ ሪስክ ናቱ ዝዓበየ እዩ ምክንያቱ ምናልባት ኣብዚ ግዜ እዚ ብዙሕ ትሰምዖ ኣለኹም ኢንፍሌሽን ዝበሃል ንገንዘብካ እናረኣኻዮ ቫልዩ ናቱ ዋጋ ናቱ ናይ ምግዛእ ዓቕሚ ናቱ እናቀሓመ ይኸይድ ኣብ ኣፍሪካ እንተኸይድካ ዝበቐሊሉ ዝርዳእካ ገንዘብ ኣብ ባንኪ እንተለካ 10 ዓመት ተቐሚጥካዮ ቀደም ክገዞ ዝኽእልን ሕጂ ክገዞ ዝኽእልን ሰማይ ምድርን ይፍልል ናቱ ምክንያቱ ኢንፍሌሽን ኣብኡ ኣዝዩ ብርቱዕ ስለ ዝኾነ ኣብ ምዕቡል ዓለም ድማ ኣብ ድሕሪ ኮቪድ ብርቱዕ ኢንፍሌሽን እዩ መፅኡ ዘሎ ስለዚ ገንዘብካ ኢንቨስት ዘይምግባር ዓብ ሪስክ እዩ ንባዕሉ ማለት እዩ how much money do I need to invest in the stock market ኣብ ስቶክ ማርኬት ኢንቨስት ክገብር ክንደይ ገንዘብ ዘድልየኒ 50,000 ድዩ ዘድልየኒ 100,000 ድዩ ዘድልየኒ 10,000 ድዩ ዘድልየኒ 1,000 ድዩ ዘድልየኒ ስቶክ ማርኬት እቲ ቀደም ብዙሕ ገንዘብ ይዘድልየካ ናይ ሃብታማት ቦታ እዩ ነይሩ ዕድመ ንቴክኖሎጂ ንኩሉ ነገር ሊበራል ንኩሉ ማዕርነት ናፍጠረ ስለ ዝኸይድ ኣብዚ እዋን እዚ ኣብዛ ቪድዮ ዝገብረላ ዘለኹ ከከም ሃገሩ ይፈላለ ኣብ ገሊኡ 1,000 የድልየካ ኣብ ገሊኡ 500 የድልየካ ኣብ ገሊኡ 100 የድልየካ ብዝወሓደ ገንዘብ ንኽጅምር ዕድል ኣሎ ስለዚ ዓቕሚ ገንዘብ ኣይኮነን ዘድልዮ ስቶክ ማርኬት ፍልጠትን ብእዋኑ ምጅማርን እዩ ዘድልዮ ምክንያቱ ስቶክ ማርኬት ናይ ታይም ገይም ስለ ዝኾነ መጠና ቀልጢፍካ ፅቡቅ ፖርትፎሊዮ ዝሓዝካዮ መጠኑ ይዕቤትካ ክንዲ ምንታይ ዓቕሚ ገንዘብ ኢቲኻ ምስ ግዜ ትርጉም የብሉን ብእዋኑ ምጅማር ኣገዳሲ እዩ እዚያ ምፍላጥ የድሊ ክንዲ ምንታይ ፍልጠት ከየለኒ how much knowledge do I need to invest in it ስቶክ ማርኬት again ኩሉ ግዜ ኣናሎጂ ክብየ ዝደሊ እንታይ ዝብል ንስቶክ ማርኬት ወይ ንሓደ ኣገዳሲ ነገር ከም ምንታይ ዝርያነ ከም መኪና ይርዮ መኪና ውሽጣን ውሻጥ እያ ንኽትፈልጣ ሜካኒካል ኢንጂነር ጥራሕ ዘይኮነስ ሊቅ ክትከውን ኣለካ ብዙሕ ነገራት እዩ ዘለዋ ንኽዝውራ ግን ውሑድ ተመክሮ እዩ ዘድልየካ ስለዚ ንመኪና ንኽዝውር እተን ኣገደስቲ ነጥብታት ሒዝካ ተመክሮ እንተወሲድካ ክትዝውር ትኽእል ኢኻ ስቶክ ማርኬት ድማ ኩሉ ክፈልጠ የተኢልካ ወላ ሓንቲ ኢንቨስት ክትገብር ኣይትኽእልን ኢኻ ምክንያቱ ኣዝዩ ሰፊሕ ግራት ስለ ዝኾነ ኣብቲ ናተይ ፕላትፎርም እተን ቀንዲ ዘገድሳና ንስጉምቲ ንኽንወስድ ኣስተውዒልና ንኽንከይ ዘድልየና ዘበለ ሓበሬታ ሂበ ናበይ ኢንቨስት ትገብር ካብ ሓበሬታ ናብ ስጉምቲ ዘብፅሓካ ኮርስ እዩ ዘለኒ ስለዚ በዚ ገይረ ብዝቐለለ ግን ኣገዳሲ ነገራት ድማ ፈሊጥካ ኩሉ ኣስተውዒልካ ክትከዶ ድማ ይመርፅ ማለት እዩ can I take my money anytime I want or is it blocked ገንዘበይ ኣብ ዝኾነ ግዜ ክጥቀመሉ እንተደልየ ወይ ንኻል እንተደልየ ዮ ክረኽበ ይኽእል ደ ወላ ምስተዓሸገ እዩ ብዙሓት ኣብ ባንክታት ገንዘብኩም ዕፀዎን 5 ዓመት 10 ዓመት 1% ከነዕብየልኩም ኢና ዝብልኹም ኣሎ እቲ ትክክለኛ ስቶክ ማርኬት ግን ኣብ ዝኾነ ግዜ ገንዘብካ ከተውፅኦ ዝኽልክለካ ኣካል የለን ገንዘብካ ኣብ ቅድሚ ዓይንኻ እዩ ኣፕ ኣለካ ዌብሳይት ኣለካ ገንዘብካ ኩሉ ግዜ ኢኻ ትከታተሉ ከመይ ይኸይድ ኣሎ ኣብ ዘለኻዮ ግዜ ድማ ክትመልሶ ትኽእል ኩሉ ክትመልሶ ትኽእል ውሑድ ክትመልስ ትኽእል ስለዚ እቲ ትክክለኛ ስቶክ ማርኬት ፈሊጥካ እንተጀሚርካዮ ገንዘብካ ቤትካ እዩ ኣብ ዝኾነ እዋን ከተውፅኦ ዝግድደካ ኣካል ንኸይተውፅኦ ዝኽልክለካ ዝቐፅዓካ ገንዘብ ዘኽፍለካ ብጥርሒ ድማ ኣብ ዝኾነ ሞሜንት ክትወፅእ ተደሊኻ እውን ኤክስትራ ፔናልቲ የብሉን ኣትሊስት እቲ ኣነ ዝመርሓኩ ማለት እዩ እዚ ድማ ኣብ ኩሉ ሃገራት ማለት እዩ how does the stock market okay ትምህርቲ ብኸመይ ይሕግዘኒ ንዝብል ትምህርቲ ናይ ስቶክ ማርኬት ናትና ብኸመይ ይሕግዘኒ ዝብል መጀመርያ ስቶክ ማርኬት እንታይ ምዃኑ ገንዘብካ ከመይ ክዓቢ ይኽእል ስለምንታይ ኢንቨስት ምግባር የድሊ ስቶክ ማርኬት ዝበሃል እንታይ እዩ ኢን ኤሰንስ
እንታይ ኢና ንማራብ ስቶክ ማርኬት እንታይ ክፋላት ኣሎ ዝተፈላለዩ ኣሰት ክላስ ታዮም ቦንድ ዝበሃሉ እንታዮም ካልኦት ዓይነት ኢንቨስትመንት ክላስስ ወይ ኣሰት ክላስ ኣበያል ከመዮም በኸመይ ይሰርሑ ፖርትፎሊዮ ዝበሃል እንታይ እዩ ስለምታይ ፖርትፎሊዮ የድሌና ዝተፈላለዩ ኮምቢኔሽን ናይ ፖርትፎሊዮ ከመይ ውፅኢት ነይሩ ኣብ ዝሓለፈ 15 ዓመት ፖርትፎሊዮ ናትካ ናይ ቦንድ ጥራይ ተነይሩ ከመይ ምኾነ ናይ ኣሰትስ ናይ ኤኩዊቲስ ጥራይ ተነይሩ ከመይ ምኾነ ነይሩ ኮምቢኔሽን ናይ ዝተፈላለዩ ሪል ስቴት ተወሲካሉ ንዝተፈላለየ ነገራት ኮምባይን ጌርና ምስ ግዜ ክንሪዮ ምክንያቱ ዝሓለፈ ዓመት ወይ ኣብ 2 ዓመት ዝኾነ ኣሰት ክላስ ሰማይ በፅሒ ክኸውን ይኽእል 5 ዓመት 10 ዓመት ተመሊስካ እንተሪኢኻ ኢኻ እቲ ትኽክለኛ ስእሊ ናይቲ ኢንቨስትመንት ክላስ ክትሪዮ ትኽእል ስለዚ ንድሕሪ ተመሊስና ኩሉ እቲ ዝድሊ ሓበሬታ ኩሉ መሰረታዊ ዘድሊ ፍልጠትን ተመክሮን ምስ ሓዝና ንነፍሲ ወከፍ ሰብ ተምሃራይ ናተይ ማለት እዩ ኣብቲ ዝቕመጠሉ ዓዲ ውሑስ ኣብ ዝበልክዎ ዝተፈላለዩ መዐቀንናተይ ሓቢረ በዝን ኣብዚ ቦታ እዚ ውሑስ ስለ ዝኾነ ኣብዚ ኢንቨስት ክንገብር ኢና ጥራይ ዘይኮነ ስቴፕ ባይ ስቴፕ ከመይ ጌርካ ኣካውንት ትኸፍት ትኽክለኛ ኣካውንት ከመይ ጌርካ ከፊትካ ፖርትፎሊዮ ናትካ ከመይ ጌርካ ቃኒኻ ምስ ባንክኻ ኩሉ ኮኔክሽን ፈጢርካ ኢንቨስት ትገብር እሞ ከመይ ጌርካ ትከታተሎን ተመሓድሮን ኣርኤ መሪቐ የብግስ ማለት እዩ ስለዚ እቲ ትምህርቲ ዝወሰደ ሰብ ትምህርቱ ፈሊጡ ተግባር ወሲዱ ስጉምቲ ወሲዱ ናብ ዕቤት ክሳተፈሎ ዝኽእል ደረጃ ኣብፅሐ ዝገጥፎ ነዚ መሰልቲ ትምህርታት ናተይ ክልተ ዓይነት ኣሎ ኤክስፕረስ ወይ ካት ኖርማል እቲ ኤክስፕረስ ዝበሃል እቶም ቀልጢፎም ተማሂሮም ኢንቨስት ክገብሩ ዝደልዩ ንዖም ዝኸውን እዩ እቲ ሬጉላርካ ቀስ ኢሎም ንኽመፁ ዝደልዩ ንናቱ ፍልልይ ኣለዎ እዚአን እየን ተፍልልይ እቲ ትምህርቲ ሓደ እዩ ጥራይ ቀልጢፍካ ዲኻ ክትውድእ ትደሊ ወላ ቀሲልካ ክትውድእ ትደሊ ኣባኻ ይምርኮስ ማለት እዩ ብዝመረፅኩም መንገዲ ድማ ትመፁ ስለዚ ኣብ ዝኾነ እዋን ሬዲ ኣብ ዝኾንኩምሉ ክትመሃሩ ዩር ቨሪ ዌልካም እቲ ትምህርቲ ከመይ ምዃኑ ንሓይ ዘይኮነ ኣብቲ ዌብሳይተይ ኣትኹም drarhiwet.com ኩሉ እቲ ሓበሬታ ቅድሚ ሕጂ ዝተምሃሩ እንታይ ይብሉ ፊድባክ ናቶም ስምዑ ምክንያቱ ኩሉ ሰብ ንናቱ ንብረት ንናቱ ኮርስ ንናቱ ነገር ኣፀቢቑ ክነግር ስለ ዝኽእል ንሓይ ሓዊስካ ካልኦት ዝተምሃሩ እንታይ ይብሉ ናቶም ፊድባክ ወሲድኩም ክትብገሱ እታ ናይ መወዳእታ ኣገዳሲት መዘከርታ ኣብዚ ኣነ ዝርዮ ስቶክ ማርኬት ንፅባሓይቱ ድሕሪ ሶምን ድሕሪ ወርሒ ሚልዮነር ንኽትከውን ኣይኮነን ምስ ግዜ እዩ ትዕቤት ዝመፅእ ስቶክ ማርኬት ቢዝነስ ኣይኮነን ወይ ድማ ስራሕ ኣይኮነን እንታይ ዳ እቲ ገንዘብካ ወይ እቲ ገንዘብኪ ኣብ ባንክ ኮፍ ኢሉ ንባንክ ብናፃ ዘገልግል ዘሎ ንዓኻ ዘይጠቕመካ ዘሎ ካብኡ ወሲድካ እቲ ገንዘብካ ኣብ ካልእ ቦታ ቀይሩ ግን ንዓኻ ከገልግለካ ናብ ዝለዓለ ደረጃ ከብፅሓካን ዝኽእልን እዩ ስለዚ እቲ ዝወሓደ ሪስክ ዘሎ ካብ ኩሉ ዓይነት ኢንቨስትመንት ብትኽክል ተጌርካዮ ስቶክ ማርኬት ዝቐለለ እዩ ገዛ መዓት ሪስክ ኣለዎ ምስ ስቶክ ማርኬት ኣወዳዲርካ ምክንያቱ ብዙሕ ቫርያብልስ ክትፈልጦ ስለ ዘለካ ከምኡ ካልእ ዝኾነ ትካል ክትከፍት ዓብ ሪስክ ኣለዎ ብዘይፍላጥ ብዙሕ ነገር ክትፈልጥ ብዙሕ ካፒታል ስለ ዘድልየካ ስቶክ ማርኬት ግን ዓብ ባስኬት ንዝተፈላለዩ ኣሰት ክላስስ ናይ ሙሉእ ናይ ዝተፈላለዩ ሃገራት ብርክታት ዝተፈላለዩ ሴክተርስ ናይ ኢኮኖሚ ኢንቴግሬት ዝኾነ ፖርትፎሊዮ ድሕሪ ሒዝካ እማ ግዜ ድሕሪ ሂብካዮ እቲ ዝበለፀ ውፅኢት ኣብኡ ይክእል ዝኽእል ኣነ ዝገብሮ ድማ የን ሰብ ዝነግር ዝዓበየ ካፒታል ናተይ ኣብ ስቶክ ማርኬት ኢንቨስት ገይረ ዘለኹን ዝገብሮ ዘለኹን ኩሉ እቲ ኣነ ዝርዮ ድማ ብዘይ ቃል ዓለም ኤግዛክትሊ ኣነ ክገብሮ ዘለኒ ኣነ ገንዘበይ ኢንቨስት ዝገብረሉ ኣነ ዝገብሮ ንዑ የን ሰብ ክነግር ዝደሊ ዘይገብሮ ወይ ንዓይ ሪስክ ዘለዎ ኢለ ዝስምዖ ንሰብ ሪኮሜንድ ኣይገብሮን ሶ በዚያ ግን ብሕፅር ዝበለ ክንዛዝማ ንኽእል ስለዚ ትምህርቲ ናይ ስቶክ ማርኬት ናተይ ብዙሕ ሕቶታት ስለ ዝመፀኒ በዛ ቪድዮ እዚኣ ዛዚመየ ኣለኹ በቲ ኮይኑ በቲ ነዚ ትሕዝቶ እዚ ክንዲ ምንታይ ሰሚዕካዮ ስጉምቲ እንተዘይወሲድካ ዓቕሊ እንተዘይጌርካ ክትበፅሖ ይትኽእል ኢኻ ትውፅኢት ስለዚ ተማሂርካ ስጉምቲ ውሰድ ብመንፅር ድማ ቀፅል ገንዘብካ ካብ ዝድቅስ ቦታ ቀይረሉ እሞ ልክዕ ከምታ ኣብ ባንኪ 5 ዓመት ገይሩለ ገንዘበይ ኢልካ ዘይትጭነቕ ኣብ ስቶክ ማርኬት ድማ ግዜ ሃቦ ዝበለፀ ውፅኢት ክበካ ከም ዝኽእል ድማ እመን ትሕዝቶ እውን ፕራክቲካሊ መዓልታዊ ስለ ትርዮ ንዑ ኸሪእካ እዩ ኣብዛ እዋን ቪድዮ ዝገብረላ ዘለኹ ስቶክ ማርኬት ኤክሰፕሽናል ታሕቲ ወሪዱ ኣሎ ስለዚ ፕሊዝ ተጠቀሙሉ እቶም ኢንቨስት ጌርና ዘለና ታሕቲ ወሪዱ ለኸውን ይኽእል እዩ ናትና ፖርትፎሊዮ that's very normal ስቶክ ማርኬት ኩሉ ግዜ up and down swing ኣለዎ ፍላክቹዌት ይገብር እዩ ኣብ ሎንግ ተርም ግን ንላዕሊ ገፁ እዩ ዝኸይድ ስለዚ ናይ ሓፂር ግዜ ነገር ኣይንጠምት ክጎድል ከሎ ሞር ኢንቨስት ክንገብር ኣለና ክዓቢ ከሎ ዝበለፀ ውፅኢት ንኽንረክብ ስለዚ እዛ ቪድዮ እዚኣ
نتوم بزح زي برحالكم زلو نخبرحالكم إلى زقبركوا فليكا أستوعيلكا مميخا سقوم تتوسيتكا I can help you and زلو program لما زي مثل I hope حبريتا زدلي مدلاوات نقد قبروا ونخرداكم حقيزكم كهون ندحري سقوم تتوسد ليهم قبلين كلكم كله كان يجيركم كنتم زقبوا everything is provided and نحن دما welcome نابرنامج تيمناتين كنحبزوكم هنا thank you so much تصبحوا يمني لكم بحمكم ciao